ፌስቲቫል ኤርትራውያን ነበርቲ ኢጣልያ ብ27 28 ሰነ ኣብ ከተማ ሚላኖ ብልዑል ድምቀት ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ነቲ ፌስቲቫል ድሕሪ ምኽፋት ብህጻናት ተምሃሮ ቋንቋ ኣደ ኣብ ሚላኖ፣ ኮሚቴ ሜድያ ኢጣልያን ኣብ ኣህጉራዊ ኤክስፖ ሚላኖ 2015 ብኤርትራውያን ስነ ጥበባውያን ደቂ ኣንስትዮ ንዝተዳለወ ስእላዊ ምርኢትን ኢደ ጥበባዊ ስራሕትን ድሕሪ ምዕዛብ ንህሉው ኩነታት ሃገርና ከምኡውን ዞባውን ኣህጉራውን ምዕባለታት ኣመልኪቱ ንተሳተፍቲ ሴሚናር ኣካይዱ። ሚኒስተር ዑስማን ምስሊ ሃገርና ንምድዋን ዝፍብረኽ ጠቐነታትን ዝፈሓስ ተንኮላትን መልክዑ ደኣ እምበር ዕላምኡ ነዊሕ ዘቑጸረ ተጻብኦ ኣብ ልዕሊ ኤርትራ ምዃኑ ብምንጻር፣ ሕጂ እውን ህዝብን መንግስትን ኤርትራ በዚ ክደናገሩ ከም ዘይኮኑ፣ ብኣንጻሩ ኣብ ምዕቃብ ልኡላውነትን መኸተ ኣንጻር ተጻብኦታትን ውዳቤኦምን ጥምረቶምን ኣሓይሎም ከም ዝሰርሑ ኣረጋጊጹ። ኣብ ውሽጥን ወጻእን ዝነብር ህዝቢ ኤርትራ ነዚ ሽርሕታት እዚ ንምብዳህ ንዘርእዮ ዘሎ ሓያልን ስሙርን መልሰ ግብሪ ድሕሪ ምምጓስ፣ ኣብ ዝተፈላለየ ከባቢታት ዓለም ዝርከቡ ዜጋታት ከም ወትሩ ንቕሓቶም ኣበሪኾም ንዝሓየለ መኸተ ክዳለዉን ሓቀኛ ምስሊ ሃገር ንምንጽብራቕ ልዕሊ ዝኾነ እዋን ጻዕርታቶም ከደንፍዑን ትጽቢት ከም ዝግበረሎም ኣገንዚቡ። እቲ ካብ ኤርትራ ብዝኸደት ጉጅለ ባህሊ ዝደመቐ ፌስቲቫል፣ ዝተፈላለየ ስነ ጥበባዊ መሰናድኦታት፣ ህዝባዊ ጓይላ፣ ውድድር ሓፈሻዊ ፍልጠትን ስፖርታዊ መደባትን ዘጠቓለለ ምንባሩ እቲ ዝበጽሓና ሓበሬታ ኣብሪሁ። ኣብ መዛዘሚ እቲ ፌስቲቫል ልዑል ኣበርክቶ ዝገበሩን ኣብ ዝተፈላለየ ውድድራት ዝተዓወቱን ካብ ኢድ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስን ተቐቢሎም። ሚኒስትሪ ዕዮን ሰብኣዊ ድሕነትን መደብ ዘዋሪ ልቓሕን ውህለላን ኣብ መላእ ሃገር ንምስልሳል ዝሕግዝ ናይ ሓደ ወርሒ ስልጠና ካብ ሽዱሽቲኤን ዞባታት ሃገርና ንዝተዋጽኡ 52 ኣባላት ሂቡ። ሚኒስትር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብቲ ኣጋጣሚ ኣብ ዘስምዖ ቃል፣ መንግስቲ መነባብሮ ዜጋታቱ ንምምሕያሽን ቁጠባዊ ዓቕሞም ዘጎልብት ምዕሩይ ዕድላት ንምርግጋጽን ኣብ ዕቱብ ጻዕሪ ከም ዝርከብ ብምጥቃስ፣ እዚ ሕጂ ተዋሂቡ ዘሎ ስልጠና ነቲ ዕማም ዘቀላጥፍን ዝድርዕን ክኸውን ዘሎ ጽኑዕ እምነት ገሊጹ። ኣብ ሚኒስትሪ ዕዮን ሰብኣዊ ድሕነትን ዳይረክተር ጨንፈር ንኡስ ዘዋሪ ልቓሕን ውህለላን ኣቶ ገብረኣብ ፍስሃየ ብወገኑ፣ ድሮ ነቲ መደብ ንምትግባር ልዕሊ 40 ሚልዮን ናቕፋ ጸዲቑ ከም ዘሎ ብምሕባር፣ ዕላማ እቲ ስልጠና ነዚ ተወዲቡ ዘሎ ባጀት ብዝግባእ ንምምቕራሕን ኣድማዕነቱ ንምርግጋጽን ከም ዝኾነ ኣብሪሁ። ኣስዒቡ ኣቶ ገብረኣብ፣ ተመረቕቲ ብዝቐሰምዎ ስልጠና ነቲ መደብ ንምዕዋት ጻዕርታቶም ከሐይሉ ብምልባው፣ ኣብ ዘሰላስልዎ ንጥፈታት ምድግጋፍ ኣካላት መንግስትን ግንባርን ክህሉ ኣዘኻኺሩ። ሰራሕተኛታት ትካል ምስራሕ ጀላቡ ሓሬና ንስድራ ስውኣት ብዘለዎም ዓቕሚ ክሕግዙ ምዃኖም ብምግላጽ፣ ካብ ወርሓዊ ደሞዞም ዘዋጽእዎ 24,000 ናቕፋ ንኣርባዕተ ስድራ ስውኣት ንነፍሲ ወከፎም 6,000 ናቕፋ ኣበርኪቶም። ኣብቲ ስነ ስርዓት ወኪልቲ ትካል ኣቶ ተስፋኣለም ገብረዝጊ ዝገበርዎ ሓገዝ ንስድራ ጀጋኑ ስውኣት ኣብ ጎኖም ምህላዎም ንምግላጽ ከም ዝኾነ ብምሕባር፣ ንስድራ ስውኣት ምሕጋዝን ምንባይን ሓላፍነት ኩሉ ዜጋ ምዃኑ ኣዘኻኺሮም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ማሕበራዊ ድሕነት ኣቶ ተስፋማርያም በርሀ ብወገኑ፣ ሰራሕተኛታት ናይቲ ትካል ንስድራ ስውኣት ሓገዝ ዘበርከቱ ዘለዉ ሎሚ ንሳልሳይ ግዜኡ ምዃኑ ጠቒሱ፣ ንዝገበርዎ ሰናይ ተግባር ብምምስጋን ካልኦት ኣሰሮም ክኽተሉ ተላብዩ። ሓገዝ ዝተገብረሎም ስድራ ስውኣት ድማ፣ ሰራሕተኛታት ናይቲ ትካል ዝገበርዎ ሓገዝ መርኣያ ናይቲ መንግስትን ህዝብን ኣብ ሰማእታቶም ዘለዎም ፍቕርን ክብርን ምዃኑ ብምምልካት፣ ስለቲ ዝተገብረሎም ሓገዝ ምስጋና ኣቕሪቦም። ሚኒስትሪ ጥዕና ከም ኣካል ናይቲ ሞት ህጻናት ንምጉዳል ዘካይዶ ዘሎ ጻዕርታት፣ ኣብ ዝመጽእ ወርሒ ነሓሰ ብዛዕባ ዘተኣታትዎ ንሕማማት ነድሪ ሳምቡእን ፖሊዮን ዝከታተል ክልተ ሓደስቲ ክታበት ዝምልከት ስልጠና ኣብ ከተማ ባጽዕ ሂቡ። እቲ ኣብ ትካላት ጥዕና ዞባ ሰሜናዊ ቀይሕ ባሕሪ ንዝነጥፉ 66 ሞያውያን ዝተዋህበ ስልጠና፣ ብዛዕባ ኣገባብ ኣወሃህባ ናይቲ ክታበት እኹል ኣፍልጦ ንኽህልዎም፣ ከምኡውን ንህዝቢ ብሓፈሻ፣ ንተሓጋገዝቲ ጥዕና ዓዲ ድማ ብፍላይ ንቕሓቶም ንምብራኽ ዝሕግዝ ጎስጓሳትን ኣስተምህሮታትን ንኽህቡ ዝዓለመ ምዃኑ ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ገሊጹ። እቲ ንትሕቲ 1 ዓመት ዝዕድሚኦም ህጻናት ዝወሃብ ሓድሽ ክታበት፣ ንሕማማት ነድሪ ሳምቡእ ማለት ኒሞንያ፣ ነድሪ ሽፋን ሓንጎልን ረኽሲ ስርዓተ ዙረት ደምን ዝከላኸል፣ ከምኡውን ብመርፍእ ዝወሃብ ክታበት ፖልዮ ምዃኑ ኣረዲኦም። ብመሰረት ሓበሬታ ኣቶ ቴድሮስ፣ ሚኒስትሪ ጥዕና ኣብ ህጻናት ሞትን ስንክልናን ዘስዕቡ ሕማማት ንምክልኻል 11 ዝተፈላለየ ዓይነታት ክታበት ከም ዝህብ፣ 95 ሚእታዊት ካብዚ ድማ ንትሕቲ 1 ዓመት ህጻናት ከም ዝወሃብ ተፈሊጡ። ቅነ መንእሰያት ኣብ ምስራጽ እወታዊ ኣተሓሳስባታትን ምድልዳል ሓድሕዳዊ ዝምድናን ኣብ መንእሰያት ልዑል ኣበርክቶ ክህልዎ እንከሎ፣ ኣብ ምንጽብራቕን ምፍታሽን ዓቕምታት እውን ዓቢ ኣስተዋጽኦ እዩ ዘለዎ። ኣብ ዞባ ጋሽ ባርካ ኣብዚ ዘተኮረ ቅነ ውዳቤታት መንእሰያት ተኻይዱ ኣሎ። ኣካል መብራህቱ ንዘዳለዎ ጸብጻብ ተኽለ ብርሃን ትካቦ ከቕርበልና እዩ። ቅነ ውዳቤታት መንእሰያት ዞባ ጋሽ ባርካ ሓያል ውዳቤ ንኣድማዒ ስራሕ ኣብ ትሕቲ ዝብል ቴማ ብደረጃ ዞባ ካብ 26 ክሳብ 28 ሰነ ኣብ ሓውሲ ከተማ ሃይኮታ ተቓኒዑ። ኣብ መኽፈቲ ናይቲ ቅነ ኣካያዲ ስራሕ ንኡስ ዞባ ሃይኮታ ኣቶ ኣረጋይ መብራህቱ፣ እቲ ቅነ ኣብታ ሃብታም ታሪኽ ዘለዋን ጅግንነት ዝተፈጸመላን ንኡስ ዞባ ምክያዱ ፍሉይ ናይ ምውራስ መልእኽቲ ከም ዘለዎ ገሊጹ። ሓላፊ ሃማትኤ ኣብቲ ዞባ መንእሰይ ግደ ሰቋር ብወገኑ፣ ዕላማ እቲ ቅነ ኣብ ዝሓለፈ ሽዱሽተ ኣዋርሕ ብውዳቤታት ማሕበር ዝተሰላሰለ ንጥፈታት ንምግምጋምን ኣካላት ሓድሕዳዊ ተመክሮ ዝለዋወጥሉ ምቹእ ባይታ ምፍጣርን ምዃኑ ኣነጺሩ። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ብግድኡ፣ ንብድሆታትን ዕድላትን መንእሰያት ኣመልኪቱ ሰፊሕ መብርሂ ድሕሪ ምሃብ፣ መንእሰያት ንምምዕባል ተራ ዝተፈላለያ ኣካላት ክሕይልን ንመንእሰያት ማእከል ዝገበሩ ናይ ስራሕ መደባት ልዑል ኣተኩሮ ክወሃቦምን ብምዝኻር፣ ድልውነት ምምሕዳር ዞባ ጋሽ ባርካ ንምዕዋት ናይቲ መደባት ኣረጋጊጹ። ኣቦ መንበር ሃማትኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል ድማ፣ እቲ ቅነ ነቲ ብማሕበር ብደረጃ ሃገር ዝስርሓሉ ዘሎ መንእሰያት ኣብ ዝተፈላለዩ ጽላታት ንዘለዎም ብልጫታት ተጠቒሞም ንኻልኦት መዛንኦም ጽቡቕ ኣርኣያ ኮይኖም ንምጽላውን ኣሰሮም ከም ዝስዕቡ ምግባርን ዝዓለመ ምዃኑ ገሊጹ። ኣብቲ ንሰለስተ መዓልታት ዝተኻየደ ቅነ ውዳቤታት መንእሰያት ዞባ ጋሽ ባርካ፣ መደብ ዋርሳ፣ ውድድራት ሓፈሻዊ ፍልጠት፣ መደረ ስነ ጥበባዊ መደባትን ማእቶታዊ ንጥፈታትን ዘጠቓለለ እዩ ነይሩ። ቤት ጽሕፈት ሓለዋ ጥዕና ንኡስ ዞባ ተሰነይ ኣብ ምምሕዳር ከባቢ ዓዲ ግድር ብመከሰራት ኣብ ዝፍለጥ ናይ ዕዳጋ ከባቢ ብዝወሰዶ ናይ ምቁጽጻር ስጉምቲ ናይ ተጠቃምነት ዕለቱ ብምሕላፉ ጥዕናዊ ሳዕቤናት ዘለዎ 246 ኩንታል ፊኖ ከም ዝሓዘ ሓላፊ እቲ ቤት ጽሕፈት ኣቶ ስዩም ገብረመድህን ሓቢሩ። እቲ ኣስታት 700,000 ናቕፋ ዝግመት ፊኖ ብዝተገብረሉ መርመራ ናይ ተጠቃምነት ዕለቱ ከም ዘሕለፈ ምስ ተረጋገጸ፣ ኣብ ቅድሚ ወከልቲ ሚኒስትሪ ጥዕና፣ ፖሊስ፣ ህግደፍን ምምሕዳርን ከም ዝተቓጸለ ዝጠቐሰ ኣቶ ስዩም፣ እቲ ተግባር ኣብ ጥዕና ዘኸትሎ ሳዕቤን ተረዲኡ ኣራሚ ስጉምቲ ክውሰድ ምዃኑ ኣነጺሩ። ወነንቲ ናይቲ ንብረት ነቲ ዝተበላሸወ ፊኖ ናብ ካልእ ዕለቱ ከም ዘይሓለፈ ዘመልክት ከረጺት ክግልብጥዎ እንከለዉ፣ ኢድ ብኢድ ከም እተታሕዙ ዝሓበረ ኣቶ ስዩም፣ እዚ ንጥዕና ሓደገኛ ዝኾነ ናይ ምድንጋር ተግባር ከየሕፈሮም፣ እቲ ፊኖ ጥዑይ ምዃኑ ክምጉቱ ከም ዝፈተኑ ብምንጻር፣ ብስስዐ ዝዓወሩ ነጋዶ ዝተፈላለዩ ሜላታት ተጠቒሞም ተመሳሳሊ ተግባራት ስለ ዝፍጽሙ፣ ህዝቢ ኣስተውዒሉ ክዕድግን ምክትታሉ ከዛይድን ከም ዝግባእ ኣተሓሳሲቦም። ኣቶ ስዩም ኣብ መወዳእታ፣ ኣብ ንኡስ ዞባ ተሰነይ ዝኣቱ ንብረት ብሓደ ትካል ወይ ቤት ጽሕፈት ንምቁጽጻሩ ስለ ዘይከኣል፣ ህዝቢ ኣብ ንግዳዊ ትካላት ዘጠራጥሮ ኩነታት ምስ ዝዕዘብ ነቲ ቤት ጽሕፈት ክሕብር ተላብዩ።